ተቃዋሚ ክትከውን ኣይትኽእልን ኢኻ። ተቃዋሚ እንድሕር ተኮይኑ ህዝቡ ዘፍቅር፣ ሃገሩ ዘፍቅር፣ ባንዴሩ ዘፍቅር፣ ታሪኹ ዘፍቅር፣ ዘኽብር፣ ነዚ እቲ ሃገር ክትጠልቦ ድኽእል ስታንዳርድ ደማልእ። እዚ ሓደ ካብቲ ኣነ ነዚ ሃገር ከማዕብላ ኢሉ እዩ ተቃዋሚ ዝኸውን እኮ እምበር ናይ ሓንቲ ሃገር ንኸፅድፍ ኢሉ ይኮነን ተቃዋሚ ዝኸውን። ነታ ሃገርና ኣነ ተቃዋሚ ክኸውን ከለኹ፣ እዚ ፓርቲ ክምስረት ከሎ ንሃገርና ነዚ ሃገር እዚኣ ምዕባለ ለውጢ ዝበለፀ ለውጢ ከምፃላ ይኽእል እየ ኣነ ኢሉ እቲ ፓርቲ ክቐውም ድኽእል ወይ ድማ ቪዥን ራእይ ናይ ንፅር ዝበለ ራእይ ናይቲ ሃገር ምስ ድህልዎ ነዚ ሃቲ ምስ ዘማልእ ተቃዋሚ ክኸውን ይኽእል እዩ። እምበር ከምዚ ሓደ ናይ ጎረቤት ፀላኢ ኮይኑ ምስኡ እንዳተፀጋዕኻ ኣነ መሬት ክወርር ይመፅእ ኣለኹ እሞ ዝበለካ ጎረቤት ሃገር ወይ ድማ ወራሪ ሃገር ዝመፅእ ዘሎ ምሳኻ ኮይነ ንህዝቢ ከጥፍእ እየ። እቲ ባሕሪ ክወስድ መሬት ክወስድ እንዳመፀ ምሳኻ ኮይነ መሬትን ባሕርን ክወስድ እመፅእ ኣለኹ። ምስ ህዝቢ ወተሃደር ህዝብኻ ኣሕዋትካ ከጥፍእ እንዳኸደ ምሳኻ ኮይነ ህዝቢ ወተሃደር ናይ ኤርትራ ከጥፍእ እየ እንድሕር ትብል ተልዩ እቲ ሃገር እዚኦም ህዝቢ እንድሕር ተጥፊእኻዮ፣ እቲ ወተሃደር እንድሕር ተጥፊእኻዮ፣ እቲ መሬት እንድሕር ተጥፊእኻዮ፣ እቲ ባሕሪ እንድሕር ተጥፊእኻዮ ሲ እቲ ሃገር ደኣ ንስኻ ክትመርሓ ትደሊ ዘለኻ ኣነ ተቃዋሚ ናይ ኤርትራ እየ ኢልካ ክትመርሕ ትኽእል ዘለኻ፣ ትኸይድ ዘለኻ ደኣ ንመን ኢኻ ክትመርሕ? እንድሕር እቲ መሬት ተተወሲዱ፣ እቲ ባሕሪ ተተወሲዱ፣ እቲ ዘሎ ሪሶርስስ ናይቲ ሃገር እንድሕር ተወሲዱ ሲ እቲ ሃገር ደኣ ንመን እያ ክትከውን? እቶም ኣብኡ ዘለዉ ህዝቢ ከዓ ብኩናትን ብገለ እንድሕር ተጠፊኦም ሲ እቲ ሃገር ደኣ ንመን እያ ክትከውን? ምክንያት እዚ እቲ ቀንዲ ሓደ ብርጌድ ንሓመዱ ናይ ኤርትራ ተቃዋሚ ከብሎ ዘይክእል ወራሪ ደኣ እምበር ተቃዋሚ ከብሎ ኣይክእልን እዩ። ኣርባዕተ ነጥቢ። ካልኣይ ኣርባዕተ ነጥብታት ሓሙሽተ ነጥብታት ክፀልኩ። ቀዳማይ እንታይ? ቪዥን የብሉ። እንታይ እቲ መፃኢ እቲ ህዝቢ ንሱ ትደልዮ ዘሎ ነቲ ሃገር ክትከውን ዝደልያ ዘሎ ቪዥን ናቱ መፃኢ እንታይ እዩ? ክሊር ዝኾነ መፃኢታት እሲ ክሊር ዝኾነ ጎልስ የብሉን። ካልኣይ ሊደርሽፕ መራሒ የብሉ። መራሒ እንድሕር ተኾንካ እኮ ንሓንቲ ፓርቲ ትመርሕ እንድሕር ተኾንካ መጀመርያ መራሒ ዝበሃል ህዝቢ ምረፁ ንኸይበለ ህዝቢ ባዕሉ ምስ ድመርፆ እዩ። እምበር ባዕልኻ ኮፍ ኢልካ መንበር ኣነ መራሒ እየ፣ ኣነ ሓላፊ እየ፣ ኣነ ከምዚ ክኸውን እየ፣ መርዓት ሃይማኖት ጠጠው ኢልኩም ንዓይ የእትውኒ ባዕልኻ። ሳልሳይ ሪሶርስ ናትካ ከ እንታይ እዩ? እንታይ እዩ ዘለካ እቲ ዓቕምታት? ንስኻሲ ሓደ ውድብ ንክትከውን ዘለካ ዓቕምታት ከ እንታይ እዩ? ራብዓይ ህዝቢ። ህዝቢ እንድሕር ተዘይስዒብካ፣ ህዝቢ እንድሕር ተዘይሒዝካ ሲ ምስ መን ኮንካ ኢኻ ነታ ሃገር ክትመርሓ? ነየነይቲ ኢኻ ትመርሓ? እንታይ ደኣ ንስኻ ነታ ሃገር ንክትሸይጥ ጥራሕ ኢኻ ትብል ዘለኻ እምበር። ኣለዉ እኮ መራሕቲ እንድሕር ትኾኑ ቆራፃት መራሕቲ ምርሑና ከይበልካዮም ባዕሉ እቲ ህዝቢ ሓፍ ዘብሎ መራሒ ክኸውን ክኽእል ኣለዎ እምበር ኣብ ዱባይ እንዳገዛእኻ መሬት፣ ኣብ ፍራንስ ገዛ እንዳገዛእኻ፣ ኣብ ዱባይ ገዛ እንዳገዛእኻ፣ ናይ መንእሰያት ገንዘብ ናብ ጁባኻ እንዳእተኻ መራሒ ናይ ሃገር ክትከውን ወይ ድማ ሓደ ተቃዋሚ ክኸውን እየ እንዳበልካ ንመጀመርያ ንክተታልሎ ትኽእል እንታይ? ነቲ ንእሽተይ ወለዶ፣ ነቲ ሓድሽ ወለዶ ከተደናግሮ ትኽእል ክሳብ ናይ ትምህርቲ ንቕሓት ወይ ድማ ክሳብ እቲ ንዓኻ ክሳብ ዝፈልጠካ እዩ እምበር ዳርጋ ሎሚ ኩሉ ሰብ እንታይ ዕላማ እዩ ብርጌድ ንሓመዱ፣ መን እዮም እቶም መራሕቲ፣ እንታይ እንታይ ንገብሩ ኣለዉ፣ ዳርጋ ኩሉ ሰብ ሎሚ እንዳፈለጦ ዝኸደ እንዳተረድኦ ዝኸደ እዩ ማለት። ቅድሚ ሕጂ ኣደናጊርኩምና ሆ ሆ ንኤርትራ እኮ ክትወድቕ ወይ ድማ ከምዚ ሕጂ ወዲቓ ዶ ኢልካ ተደናጋፂ መሬታት ሓንፂፁ መሬታት ተቢሉ ፅርግያ ተቢሉ ገዛኣ ተፈሪሱ እዚ ተደናጋፂ ምዃን ዳኢ እምበር ንሓደ ሃገር ወይ ድማ ንስኻ ተቃዋሚ ክገብረካ ዝኽእል ነገር ኣይኮነን። ንኤርትራ ኣብዚ ደረጃ ንክትወፅእ ሳንክሽን ኣብ ርእሲ ሳንክሽን ንክፍጠር ድገበርካ ካብ ስደት ካብ ዝጅምር ካብ 2000 ኣትሒዝካ ኣብ ኤምባስታት ናይ ሃገራት ኣብ ዘሎ ዓለም እንዳኸድካ ኤምባስታት ኤርትራ ክዕፆ ኣለዎ። ክንዲ ሃገራዊ ኮንካ ኤምባስታትና ኣብ ዝኾነ ናትና ፕሮቴክሽን ኤምባሲ ናትና ፕሮቴክሽን ስለ ዝኾነ ኤምባስታትና ክኽፈት ክኽእል ኣለዎ። ኣብ ዝኾነ ሃገር ዝኸድናዮ ኤምባሲ ክህልወና ከሎ ክንመውት ንኽእል፣ ክንሓምም ንኽእል፣ ዝኾነ ነገር ከጓንፈና ዝከላኸለልና መን እዩ? እቲ ኤምባሲ ክህሉ ኣለዎ ደኣ ክትብል ኣለካ እምበር ኤምባሲ ክዕጾ ኣለዎ፣ ሃገርና ክትእገድ ኣለዋ፣ ዓድና ክትእገድ ኣለዋ፣ ክትዕጾ ኣለዋ፣ ክገይሽ የብሎምን፣ ክነግዱ የብሎምን፣ ንግዲ ክፍቀዶም ክኽእል የብሉን እንድሕር ትብል ተኾንካሲ በየናይ መንገዲ ኢኻ ነቲ ሃገር መራሒኣ ወይ ድማ ሓላይ ናይ ህዝብን ሓላይ ናይቲ መሬትን ክትከውን ትኽእል? እዚ እቲ ቀንዲ ጌጋታት ዝገብርዎ ናይ ብርጌድ ንሓመዱ ምድነጋራት ዝገብርዎ እዚ እቲ ቀንዲ ምኽንያታትን እቲ ወይ ትንክፍ ትንክፍ እየ ዘብሎ ዘለኹ እምበር ገሊፅካ እውን ክውዳእ ኣይክእልን እዩ። መራሓይ ናይ ብርጌድ ንሓመዱ እየ። ኣበይ ቤት ፅሕፈትኩም ብርጌድ ንሓመዱ እንድሕር ተልካዮም የለን። መን ኢኸ መራሓይኩም? የብልናን። ምክንያቱ እታ ተሓታትነት ክትመፅእ እያ። እምኒ እንድሕር ሓደ መራሓይ ኮይኑ እምኒ ደርቢ፣ ሰብ ስበር፣ ኣብ ቀዳማይ ዓለም እምኒ ደርቢ በሎም፣ ጨፍጭቦም እንድሕር ትብልካ እዚ ናዕቢ ዳኢ እምበር መራሒ ክትከውን እውን ኣየብል። ነዚ ንኸየብሉ ግን እንታይ ይብሉ? ኣነ መራሒ ኣይኮንኩን። ኦኬ፣ ቤት ፅሕፈትኩም ኣበይ? የለን። መራሓኹም መን? የለን። ስለዚ ኣዳነገርቲ ደኣ እምበር ወይ ድማ ወረርቲ ደኣ እምበር ኤርትራ ስጋብ ሕጂ ተቃዋሚ የብላን። በዚ ነጥቢ እዚ ከዓ ኤርትራ ብርጌድ ንሓመዱ ናይ ኤርትራ ተቃዋሚ ኮይኑ ኣይፈልጥን። ኣይ ዊሽ ኤርትራ ሲ ሰለስተ ኣርባዕተ ፓርቲ ተቃወምቲ ክህልውዋ። ምክንያቱ ተቃወምቲ እንድሕር ተልዮም፣ ኮምፒቲሽን እንድሕር ተልዩ፣ ውድድር እንድሕር ተልዩ እታ ሃገር ክትምዕብል ትኽእል። ከምዚ እናገበረ ግን ብሳል ንዝኾነ ዝሓለፈ ዓመታት ንሃገርና ከም ትደክም ኣብ ርእሲ ምዕፃዋ፣ ኣብ ርእሲ እገዳታት ምክያዱ፣ ኣብ ርእሲ እቲ ዘሎ ኤርትራ ጉድለታት ኣለዋ ድዩ እንድሕር ተልካ ሽሕን ሚእትን ጉድለታት ኣሎ። ነቲ ጉድለታት ዘሎ ግን ኣብ ሃገርካ ኮንካ፣ ኣብ መሬትካ ኮንካ፣ ምስ ህዝብኻ ኮንካ እቲ ግቡእ ስታንዳርድ ሃገር ትጠልቦ ነገር እንዳገበርካ ደኣኻ ከተዕርዮ ትኽእል እምበር ምስ ወራሪ ሓይሊ ተጣሚርካ ቤን ኣሎ ጸላኢ ናይ ኤርትራ፣ ቤን ኣሎ ኣየነይቲ ሃገር እያ ጸላኢት ናይ ኤርትራ እንዳበልካ ምስኣ እንድሕር ትጽጋዕ ተኾንካሲ በየናይ መንገዲ እዩ? በል ዋላ እቲ ክትሓስቦ ከለኻ እኮ እዩ። ባሕሪ ክንወስዶ ኢና ውሰድዎ፣ መሬት ክንወስዶ ኢና ውሰድዎ፣ ንህዝቢ ኤርትራ ክነጥፎ ኢና፣ ወታደር ኤርትራ ክነጥፎ ኢና ኣጥፍእዎ እንድሕር ትብል እንተኾንካሲ በየናይ መንገዲ? ሕጂ ነዚ እንታይ እየ ንምንታይ ንበለ ድፍር ኢሉ ነዚ ዘረባታት ክዛረበሉ ዝኸኣልኩ እቲ ንእሽተይ ወለዶ፣ እቲ ሓድሽ ወለዶ ኣብ ጌጋ መንገዲ ኣነ ንገዛእ ርእሰይሲ ኣብ እስራኤል ዝነበረ እቲ ኤርትራ ኤምባሲ ዝተዓጸወ ኢሎም ከዳናግሩና ከለዉ ንሕና ዝና ወረቐትና ዝኸድና ሰላማዊ ሰልፊ ክንገብር ከባቢ 17,000 ዝኸውን ሲ ሰላማዊ ሰልፊ ኣብ እስራኤል ከለኹ ወፂኡ። ኣነ ካብቶም ወፂኦም ዝነበርኩ እየ። መውፂእና ዝነበረ ምኽንያት ግን ስራሕ ኣይፈቐደልና፣ ንዓዶም ክስጎጉ እዮም ስለ ዝበሃል ነበረ ስራሕ ኣይፈቐደልና ክንሰርሕ፣ ኣይትስጎጉና ኣይተብሉና ዳ ኢና ኢልና ዳ ኢና ወፂእና እምበር ኣብቲ ኤምባሲ ኣሜሪካ ምስ ከደ፣ ኣብቲ ኣብ ደገታት ምስ ከደ እዚ ጭርሖታት ዝግበር ዝነበረ ግን እንታይ ትዊስት ይገብርዎ ነይሮም። ካብ ሽዑ ትሒዞም እዮም ነቲ ስራሕ ናይ ማፍያ ካብ ሽዑ ትሒዞም እዮም ይጥምዝዝዎ ነይሮም። ሰብ ደገ ወፂኡ ምስ ረኣዮ ንሕና ስራሕ ኣይፈቐደልና ኢልና ሰብ እቲ 17,000 ሱዳናውያን ዘለዎም፣ ብዙሓት ሃገራት ዘለዎም ምሳና ተጠርኒፎም ሰላማዊ ሰልፊ ጸዓዱ እውን ኣብ ዝሕግዙልና ዝነበሩ፣ ሰላማዊ ሰልፊ ኣብ ዝወፅኣ 2012 ድዩ 13፣ ብርግጽ እቲ ዓመተ ምህረት እኳ ክርስዕ ክዝክሮ ኣይክእልን እየ። ዝወፁ ዝነበሩ ነቲ ንሕና ጭርሖታት ንሕና ተነጊርናዮ ሶሻል ሚድያን ገለን ተነጊርና ዝወፀ ካልእ ንሳቶም ከ ኣብኡ ሒዞሞ ዝፀንሑ ጭርሖታት እንታይ እዩ? ኤምባሲታት ይተዓጾ፣ መንግስቲ ካብዚ ይውፃእ፣ ኤምባሲ ትውፃእ። ኦኬ፣ ሓሚመ እንድሕር 17 32,000 ሰብ እንድሕር ተሉ ኤምባሲ እንድሕር ተዘይሉ መይተ ሓሚመ ሲ በየናይ መንገዲ እየ ናብቲ ሃገር ክምለስ? ኦኬ፣ ምስ መትካ ዲኻ ዳ ነቲ ኤምባሲ ክትደልዮ? ሕጂ እቲ ዝጥምዝዙና ዝነበሩትና፣ ወረቐትና ይፈቐደልና ክንሰርሕ ንደሊና፣ ክንሰርሕ ኢና፣ ናይ ስራሕ ሰባት ኢና ዝበል ኢልና ጭርሖ ዝወፃና ንሳቶም ግን ጥምዝ ኣቢሎም እንታይ ኤምባሲታት ይተዓፀው፣ መንግስቲ ናይ ኤርትራ ድኳናት ካብዚ ይተዓፀው ይውፃእ፣ ነተን ኤምባሲታት ከዓ ድኳን እዮም ዝብሎን። ኦኬ፣ ይውፃእልና ስጎጉልና ድብል ኣብ ኤምባሲ ጭርሖታት እዚኣቲ፣ ንሰብ ምድንጋራት ዘምፅዎ፣ እዚ ይገብሩ ከም ዝነበሩ። ስለዚ በዚ ነጥብታት ብዙ ዝርዝር ክብሎ ነዊሕ ክዛረብ ምኽኣልኩ። በዚ ዝርዝራት እዚኣቲ ግን ብርጌድ ንሓመዱ ናይ ኤርትራ ተቃወምቲ ኮይኖም ኣይፈልጡን እዮም፣ ክኾኑ እውን ኣይክእሉን እዮም። እንታይ ዳ እዮም እዚኦም? ወረርቲ ጥራይ እዮም። ወይ ድማ ሓደ ከምዚ ሓደ ዓርክና ዝበሎ እንታይ ኢልዎ፣ ተቖጣዕቲ ክኾኑ ዝኽእሉ እምበር ተቃወምቲ ክኾኑ ይኽእሉ። እቲ መንእሰይ ግን ክነቅሕ ክኽእል ኣለዎ። ተቃወምቲ ክትቃወም ትኽእል ኢኻ። ናይ መንግስቲ ናይ ኤርትራ ክትቃወም ዝኽልክለካ ሰብ የለን። ኣብ ዓዲ ሃሉ ኣብ ደገ ሃሉ። ግን እቲ መጀመርያ እቲ ከምቲ ኣገቢለ ዘበልኮ መጀመርያ ሃገራዊ ኩን። ክብርታትካ ፍለጥ። እታ ሂስትሪኻ ፍለጥ እምበር ንሓደ ስዉእ ደም ከልቢ እንዳበልካ ወይ ድማ እንዳቃለልካ ነቲ ዝነበረ ቃልስታት ሃገር ደምፁ እንዳቃለልካ ተቃዋሚ ክኸውን እየ እንድሕር ትብል ተሊኻ እዚ ጌጋ መንገዲ እዩ። መዓልትኻ ብርጌድ ንሓመዱ ተቃወምቲ ናይ ኤርትራ ድዮም ኣይኮኑን ዝብል መደምደምታ ሓቢርና ክንበፅሕ ኢና። መጀመርያ፣ ሓንቲ ግን ተቃዋሚ እንታይ ማለት እዩ? ሓንቲ ሃገር ክትምዕብል እንድሕር ተኮይና ዝተፈላለዩ ፓርቲ ተቃወምቲ ናይ ክህልውዋ ክኽእሉ ኣለዎም። እቲ ተቃዋሚ ናይ ሃገር እንድሕር ተኮይኑ፣ እንድሕር ተልዮም ሓንቲ ሃገር ኮምፒቲሽን ስለ ዝገብሩ እቲ ቀንዲ ንሓንቲ ሃገር ከምዕብላ ዝኽእል እንታይ እዩ? ተቃወምቲ ምስ ዝህልውዋ እዩ። እቲ መንግስቲ፣ ኣበርቲዑ ንኽፅዕር ወይ ድማ፣ ንኸይድቅስ ኩሉ ግዜ ሪማይንድ ዝገብሩ፣ ዘባራብሩ ናቱ ጌጋታት መንገድታት እንድሕር ተልዩ ከዓ ነቲ መንገድታት ትኸዶ ዘለኻ ንህዝቢ ዘቃልዑን ድቃወሙን እዚ ከዓ ናይ ሓደ ሃገር ተቃወምቲ ክንብሎም ንኽእል። ብሕፅር ዝበለ እምበር እንድሕር ዘርዚርናዮ ሰዓታት እውን ክወስደልና እዩ፣ ግን ቁርፅ ቁርፅ ኣቢልና ክንከይድ። ኦኬ፣ ብርጌድ ንሓመዱ ኸ፣ ናይ ኤርትራ ተቃወምቲ ድዮም ንዝብል መንገዲ፣ መጀመርያ ተቃዋሚ ክትከውን እንድሕር ተኾንካ ሃገራዊ ክትከውን ክልክል ኣለካ። ክብርታትካን ታሪኽካን ባህልኻን መሬትካን ህዝብኻን ምስ ተኽብር ሃገራዊ እታ ሃገር እትጠልቦ ስታንዳርድ ምስ ተማልእ ብድሕሪኡ ኢኻ ተቃዋሚ ክትከውን ትኽእል። ነዚ ክተማልእ እንድሕር፣ ነዚ ዘይተማልእ እንድሕር ትኾንካ ግን ተቃዋሚ ክትከውን ኣይትኽእልን ኢኻ። እንታይ ደኣ ብደገ እንድሕር ትመጽእ ዘለኻ ወራሪ ሓይሊ ደኣ ኢኻ ክትበሃል ትኽእል እምበር ተቃዋሚ ክትከውን ኣይትኽእልን ኢኻ። ተቃዋሚ እንድሕር ተኾይኑ ህዝቡ ዘፍቅር፣ ሃገሩ ዘፍቅር፣ ባንዴሩ ዘፍቅር፣ ታሪኹ ዘፍቅር፣ ዘኽብር፣ ነዚ እቲ ሃገር ክትጠልቦ ድኽእል ስታንዳርድ ደማልእ እዚ ሓደ ካብቲ ንተቃዋሚ ነዚ ሃገር ከማዕብላ ኢሉ እዩ ተቃዋሚ ዝኸውን እኮ እምበር ናይ ሓንቲ ሃገር ንኸጽድፍ ኢሉ ኣይኮነን ተቃዋሚ ዝኸውን። ነዛ ሃገርና ኣነ ተቃዋሚ ክኸውን ከለኹ፣ እዚ ፓርቲ ክምስረት ከሎ ንሃገርና፣ ነዚ ሃገር እዚኣ ምዕባለ ለውጢ፣ ዝበለጸ ለውጢ ከምጻላ ይኽእል እየ ኣነ ኢሉ እቲ ፓርቲ ክቐውም ድኽእል ወይ ድማ ቪዥን ራእይ ናይ ንጽር ዝበለ ራእይ ናይቲ ሃገር ምስ ድህልዎ ነዚኣ እቲ ምስ ዘማልእ ተቃዋሚ ክኸውን ይኽእል እዩ። እምበር ከምዚ ሓደ ናይ ጎረቤት ጸላኢ ኮይኑ ምስኡ እንዳተጸጋዕኻ፣ ኣነ መሬት ክወርር ይመጽእ ኣለኹ እሞ ንዝበለካ ጎረቤት ሃገር ወይ ድማ ወራሪ ሃገር ዝመጽእ ዘሎ፣ ምሳኻ ኮይነ ንህዝቢ ከጥፍእ እየ። እቲ ባሕሪ ክወስድ፣ መሬት ክወስድ እንዳመጸ ምሳኻ ኮይነ መሬትን ባሕርን ክወስድ እመጽእ ኣለኹ። ምስ ህዝቢ ወተሃደር ህዝብኻ ኣሕዋትካ ከጥፍእ እንዳኸደ ምሳኻ ኮይነ ህዝቢ ወተሃደር ናይ ኤርትራ ከጥፍእ እየ እንድሕር ትብል ተልዩ፣ እቲ ሃገር እዚኦም ህዝቢ እንድሕር ተጥፊእኻዮ፣ እቲ ወተሃደር እንድሕር ተጥፊእኻዮ፣ እቲ መሬት እንድሕር ተጥፊእኻዮ፣ እቲ ባሕሪ እንድሕር ተጥፊእኻዮ ሲ እቲ ሃገር ደኣ ንስኻ ክትመርሓ ትደሊ ዘለኻ፣ ኣነ ተቃዋሚ ናይ ኤርትራ እየ ኢልካ ክትመርሕ ትኽእል ዘለኻ፣ ትኸይድ ዘለኻ ደኣ ንመን ኢኻ ክትመርሕ? እንድሕር እቲ መሬት ተተወሲዱ፣ እቲ ባሕሪ ተተወሲዱ፣ እቲ ዘሎ ሪሶርስስ ናይቲ ሃገር እንድሕር ተወሲዱ ሲ እቲ ሃገር ደኣ ንመን እያ ክትከውን? እቶም ኣብኡ ዘለዉ ህዝቢ ከዓ ብኩናትን ብገለን እንድሕር ተጠፊኦም ሲ እቲ ሃገር ደኣ ንመን እያ ክትከውን? ምኽንያት እዚ እቲ ቀንዲ ሓደ ብርጌድ ንሓመዱ ናይ ኤርትራ ተቃዋሚ ከብሎ ዘይክእል ወራሪ ደኣ እምበር ተቃዋሚ ከብሎ ኣይክእልን እዩ። ኣርባዕተ ነጥቢ። ካልኣይ ኣርባዕተ ነጥብታት፣ ሓሙሽተ ነጥብታት ክገልጸልኩም። ቀዳማይ እንታይ? ቪዥን የብሉ። እንታይ እቲ መጻኢ? እቲ ህዝቢ ንሱ ትደልዮ ዘሎ፣ ነቲ ሃገር ክትከውን ዝደልያ ዘሎ ቪዥን ናቱ መጻኢ እንታይ እዩ? ክሊር ዝኾነ መጻኢታት እሲ ክሊር ዝኾነ ጎልስ የብሉን። ካልኣይ ሊደርሺፕ መራሒ የብሉ። መራሒ እንድሕር ተኾንካ እኮ ንሓንቲ ፓርቲ ትመርሕ እንድሕር ተኾንካ መጀመርያ መራሒ ዝበሃል፣ ህዝቢ ምረጹ ንኸይበለ ህዝቢ ባዕሉ ምስ ዝመርጾ እዩ። እምበር ባዕልኻ ኮፍ ኢልካ መንበር ኣነ መራሒ እየ፣ ኣነ ሓላፊ እየ፣ ኣነ ከምዚ ክኸውን እየ፣ መርዓት ሃይማኖት ጠጠው ኢልኩም ንዓይ የእትውኒ። ባዕልኻ ሳልሳይ ሪሶርስ ናትካ ከ እንታይ እዩ? እንታይ እዩ ዘለካ እቲ ዓቕምታት? ንስኻሲ ሓደ ውድብ ንክትከውን ዘለካ ዓቕምታት ከ እንታይ እዩ? ራብዓይ ህዝቢ። ህዝቢ እንድሕር ተዘይስዒብካ፣ ህዝቢ እንድሕር ተዘይሒዝካ፣ ሲ ምስ መን ኮንካ ኢኻ ነታ ሃገር ክትመርሓ? ነየነይቲ ኢኻ ትኮን? እንታይ ደኣ ንስኻ ነታ ሃገር ንክትሸይጥ ጥራሕ ኢኻ ትብል ዘለኻ እምበር። ኣለዉ እኮ መራሕቲ እንድሕር ትኾኑ፣ ቆራፃት መራሕቲ ምርሑና ከይበልካዮም ባዕሉ እቲ ህዝቢ ሓፍ ዘብሎ መራሒ ክኸውን ክኽእል ኣለዎ እምበር፣ ኣብ ዱባይ እንዳገዛእኻ መሬት፣ ኣብ ፍራንስ ገዛ እንዳገዛእኻ፣ ኣብ ዱባይ ገዛ እንዳገዛእኻ፣ ናይ መንእሰያት ገንዘብ ናብ ጁባኻ እንዳእተኻ መራሒ ናይ ሃገር ክትከውን ወይ ድማ ሓደ ተቃዋሚ ክኸውን እየ እንዳበልካ ንመጀመርያ ንክተታልሎ ትኽእል እንታይ? ነቲ ንእሽተይ ወለዶ፣ ነቲ ሓድሽ ወለዶ ከተደናግሮ ትኽእል ክሳብ ናይ ትምህርቲ ንቕሓት ወይ ድማ ክሳብ እቲ ንዓኻ ክሳብ ዝፈልጠካ እዩ እምበር፣ ዳርጋ ሎሚ ኩሉ ሰብ እንታይ ዕላማ እዩ ብርጌድ ንሓመዱ፣ መን እዮም እቶም መራሕቲ፣ እንታይ እንታይ ይገብሩ ኣለዉ፣ ዳርጋ ኩሉ ሰብ ሎሚ እንዳፈለጦ ዝኸደ፣ እንዳተረድኦ ዝኸደ እዩ ማለት። ቅድሚ ሕጂ ኣደናጊርኩምና፣ ሆ ሆ፣ ንኤርትራ እኮ ክትወድቕ ወይ ድማ ከምዚ ሕጂ ወዲቓ ዶ ኢልካ ተደናጋፂ መሬታት ሓንፂፁ፣ መሬታት ተቢሉ፣ ፅርግያ ተቢሉ፣ ገዛኣ ተፈሪሱ፣ እዚ ተደናጋፂ ምዃን ዳኢ እምበር ንሓደ ሃገር ወይ ድማ ንስኻ ተቃዋሚ ክገብረካ ዝኽእል ነገር ኣይኮነን። ንኤርትራ ንኸም ኣብዚ ደረጃ ንክትወፅእ፣ ሳንክሽን ኣብ ርእሲ ሳንክሽን ንክፍጠር ድገበርካ ካብ ስደት ካብ ዝጅምር ካብ 2000 ኣትሒዝካ ኣብ ኤምባሲታት ናይ ሃገራት ኣብ ዘሎ ዓለም እንዳኸድካ ኤምባሲታት ኤርትራ ክዕጾ ኣለዎ። ክንዲ ሃገራዊ ኮንካ ኤምባሲታትና ኣብ ዝኾነ ናትና ፕሮቴክሽን ኤምባሲ ናትና ፕሮቴክሽን ስለ ዝኾነ ኤምባሲታትና ክኽፈት ክኽእል ኣለዎ። ኣብ ዝኾነ ሃገር ዝኸድናዮ ኤምባሲ ክህልወና ከሎ ክንመውት ንኽእል፣ ክንሓምም ንኽእል፣ ዝኾነ ነገር ከጓንፈና ዝከላኸለልና መን እዩ? እቲ ኤምባሲ ክህሉ ኣለዎ ደኣ ክትብል ኣለካ እምበር ኤምባሲ ክዕጾ ኣለዎ። ሃገርና ክትእገድ ኣለዋ፣ ክትእገድ ኣለዋ፣ ክትዕጾ ኣለዋ፣ ክገይሽ የብሎምን፣ ክነግዱ የብሎምን፣ ንግዲ ክፍቀዶም ክኽእል የብሉን። እንድሕር ትብል ተኾንካሲ በየናይ መንገዲ ኢኻ ነታ ሃገር መራሒኣ ወይ ድማ ሓላይ ናይ ህዝብን ሓላይ ናይቲ መሬትን ክትከውን ትኽእል? እዚ እቲ ቀንዲ ጌጋታት ዝገብርዎ ናይ ብርጌድ ንሓመዱ ምድንጋራት ዝገብርዎ እዚ እቲ ቀንዲ ምኽንያታትን እቲ ወይ ትንክፍ ትንክፍ እየ ዘብሎ ዘለኹ እምበር፣ ገሊጽካ እውን ክውዳእ ኣይክእልን። መራሒ ናይ ብርጌድ ንሓመዱ እየ። ኣበይ ቤት ጽሕፈትኩም ብርጌድ ንሓመዱ እንድሕር ተልካዮም የለን። መን ኢኸ መራሒኩም? የብልናን። ምክንያቱ እታ ተሓታትነት ክትመጽእ እያ። እምኒ እንድሕር ሓደ መራሒ ኮይኑ እምኒ ደርቢ፣ ሰብ ስበር፣ ኣብ ቀዳማይ ዓለም እምኒ ደርቢ በሎም፣ ጨፍጭቦም እንድሕር ትብልካ እዚ ናዕቢ ዳኢ እምበር መራሒ ክትከውን እውን ኣየብልን። ነዚ ንኸየብሉ ግን እንታይ ይብሉ? ኣነ መራሒ ኣይኮንኩን። ኦኬ፣ ቤት ጽሕፈትኩም ኣበይ? የለን። መራሒኹም መን? የለን። ስለዚ ኣዳነገርቲ ደኣ እምበር ወይ ድማ ወረርቲ ደኣ እምበር ኤርትራ ስጋብ ሕጂ ተቃዋሚ የብላን። በዚ ነጥቢ እዚ ከኣ ኤርትራ ብርጌድ ንሓመዱ ናይ ኤርትራ ተቃዋሚ ኮይኑ ኣይፈልጥን። I wish ኤርትራሲ ሰለስተ ኣርባዕተ ፓርቲ ተቃወምቲ ክህልውዋ። ምክንያቱ ተቃወምቲ እንድሕር ተልዮም፣ ኮምፒቲሽን እንድሕር ተልዩ፣ ውድድር እንድሕር ተልዩ እታ ሃገር ክትምዕብል ትኽእል። ከምዚ እናገበረ ግን ብሳል ንዝኾነ ዝሓለፈ ዓመታት ንሃገርና ከም ትደክም ኣብ ርእሲ ምዕጻዋ፣ ኣብ ርእሲ እገዳታት ምክያዱ፣ ኣብ ርእሲ እቲ ዘሎ ኤርትራ ጉድለታት ኣለዋ ድዩ እንድሕር ተልካ ሽሕን ሚእትን ጉድለታት ኣሎ። ነቲ ጉድለታት ዘሎ ግን ኣብ ሃገርካ ኮንካ፣ ኣብ መሬትካ ኮንካ፣ ምስ ህዝብኻ ኮንካ እቲ ግቡእ ስታንዳርድ ሃገር ትጠልቦ ነገር እንዳገበርካ ደኣኻ ከተዕርዮ ትኽእል እምበር ምስ ወራሪ ሓይሊ ተጣሚርካ ቤን ኣሎ ጸላኢ ናይ ኤርትራ፣ ቤን ኣሎ፣ ኣየነይቲ ሃገር እያ ጸላኢት ናይ ኤርትራ እንዳበልካ ምስኣ እንድሕር ትጽጋዕ ተኾንካሲ በየናይ መንገዲ እዩ በል። ዋላ እቲ ክትሓስቦ ከለኻ እኮ እዩ። ባሕሪ ክንወስዶ ኢና ውሰድዎ፣ መሬት ክንወስዶ ኢና ውሰድዎ፣ ንህዝቢ ኤርትራ ክነጥፎ ኢና፣ ወታደር ኤርትራ ክነጥፎ ኢና፣ ኣጥፍእዎ እንድሕር ትብል እንተኾንካሲ በየናይ መንገዲ? ሕጂ ነዚ እንታይ እየ፣ ንምንታይ ንበለ ድፍር ኢለ ነዚ ዘረባታት ክዛረበሉ ዝኸኣልኩ፣ እቲ ንእሽተይ ወለዶ፣ እቲ ሓድሽ ወለዶ ኣብ ጌጋ መንገዲ፣ ኣነ ንገዛእ ርእሰይሲ ኣብ እስራኤል ዝነበረ እቲ ኤርትራ ኤምባሲ ዝተዓጸወ ኢሎም ከደናግሩና ከለዉ፣ ንሕና ዝና ወረቐትና ዝኸድና ሰላማዊ ሰልፊ ክንገብር፣ ከባቢ 17,000 ዝኸውን ሲ ሰላማዊ ሰልፊ ኣብ እስራኤል ከለኹ ወፂኡ። ኣነ ካብቶም ወፂኦም ዝነበርኩ እየ። መውፂእና ዝነበረ ምኽንያት ግን ስራሕ ኣይፈቐደልና፣ ንዓዶም ክስጎጉ እዮም ስለ ዝበሃል ነበረ፣ ስራሕ ኣይፈቐደልና ክንሰርሕ፣ ኣይትስጎጉና ኣይተብሉና ዳ ኢና ኢልና ዳ ኢና ወፂእና እምበር፣ ኣብቲ ኤምባሲ ኣሜሪካ ምስ ከደ፣ ኣብቲ ኣብ ደገታት ምስ ከደ፣ እዚ ጭርሖታት ዝግበር ዝነበረ ግን እንታይ ትዊስት ይገብርዎ ነይሮም። ካብ ሽዑ ትሒዞም እዮም ነቲ ስራሕ ናይ ማፍያ ካብ ሽዑ ትሒዞም እዮም ይጥምዝዝዎ ነይሮም። ሰብ ደገ ወፂኡ ምስ ረኣዮ፣ ንሕና ስራሕ ኣይፈቐደልና ኢልና ሰብ እቲ 17,000 ሱዳናውያን ዘለዎም፣ ብዙሓት ሃገራት ዘለዎም ምሳና ተጠርኒፎም ሰላማዊ ሰልፊ፣ ጸዓዱ እውን ኣብ ዝሕግዙልና ዝነበሩ፣ ሰላማዊ ሰልፊ ኣብ ዝወፅኣ 2012 ድዩ 13፣ ብርግጽ እቲ ዓመተ ምህረት እኳ ክርስዕ ክዝክሮ ኣይክእልን እየ። ዝወፁ ዝነበሩ ነቲ ንሕና ጭርሖታት ንሕና ተነጊርናዮ፣ ሶሻል ሚድያን ገለን ተነጊርና ዝወፀ ካልእ፣ ንሳቶም ከ ኣብኡ ሒዞሞ ዝፀንሑ ጭርሖታት እንታይ እዩ? ኤምባሲታት ይተዓጾ፣ መንግስቲ ካብዚ ይውፃእ፣ ኤምባሲ ትውፃእ። ኦኬ፣ ሓሚመ እንድሕር 17፣ 32,000 ሰብ እንድሕር ተሉ፣ ኤምባሲ እንድሕር ተዘሉ፣ መይተ ሓሚመ ሲ በየናይ መንገዲ እየ ናብቲ ሃገር ክምለስ? ኦኬ፣ ምስ መትካ ዲኻ ዳ ነቲ ኤምባሲ ክትደልዮ? ሕጂ እቲ ዝጥምዝዙና ዝነበሩ፣ ንሕና መሬትና፣ ወረቐትና ይፈቐደልና፣ ክንሰርሕ ንደሊና፣ ክንሰርሕ ኢና፣ ናይ ስራሕ ሰባት ኢና ዝበል ኢልና ጭርሖ ዝወፃና፣ ንሳቶም ግን ጥምዝ ኣቢሎም እንታይ ኤምባሲታት ይተዓፀው፣ መንግስቲ ናይ ኤርትራ ድኳናት ካብዚ ይተዓፀው ይውፃእ፣ ነተን ኤምባሲታት ከዓ ድኳን እዮም ዝብሎን፣ ኦኬ፣ ይውፃእልና፣ ስጎጉልና ድብል ኣብ ኤምባሲ ጭርሖታት እዚኣቲ፣ ንሰብ ምድንጋራት ዘምፅዎ፣ እዚ ይገብሩ ከም ዝነበሩ። ስለዚ በዚ ነጥብታት ብዙ ዝርዝር ክብሎ ነዊሕ ክዛረብ ምኽኣልኩ። በዚ ዝርዝራት እዚኣቲ ግን ብርጌድ ንሓመዱ ናይ ኤርትራ ተቃወምቲ ኮይኖም ኣይፈልጡን እዮም፣ ክኾኑ እውን ኣይክእሉን እዮም። እንታይ ዳ እዮም እዚኦም? ወረርቲ ጥራይ እዮም። ወይ ድማ ከምዚ ሓደ ዓርክና ዝበሎ እንታይ ኢልዎ? ተቆጣዕቲ ክኾኑ ዝኽእሉ እምበር ተቃወምቲ ክኾኑ ይኽእሉ። እቲ መንእሰይ ግን ክነቅሕ ክኽእል ኣለዎ። ተቃወምቲ ክትቃወም ትኽእል ኢኻ። ናይ መንግስቲ ናይ ኤርትራ ክትቃወም ዝኽልክለካ ሰብ የለን። ኣብ ዓዲ ሃሉ፣ ኣብ ደገ ሃሉ። ግን እቲ መጀመርያ እቲ ከምቲ ኣገቢለ ዘብልኮ መጀመርያ ሃገራዊ ኩን። ክብርታትካ ፍለጥ። እታ ሂስትሪኻ ፍለጥ እምበር ንሓደ ስዉእ ደም ከልቢ እንዳበልካ ወይ ድማ እንዳቃለልካ ነቲ ዝነበረ ቃልስታት ሃገር ደምፁ እንዳቃለልካ ተቃዋሚ ክኸውን እየ እንድሕር ትብል ተሊኻ እዚ ጌጋ መንገዲ እዩ። መዓልቲ ከዓ ብርጌድ ንሓመዱ ተቃወምቲ ናይ ኤርትራ ድዮም ኣይኮኑን ዝብል መደምደምታ ሓቢርና ክንበፅሕ ኢና። መጀመርያ፣ ሓንቲ ግን ተቃዋሚ እንታይ ማለት እዩ? ሓንቲ ሃገር ክትምዕብል እንድሕር ተኮይና ዝተፈላለዩ ፓርቲ ተቃወምቲ ናይ ክህልውዋ ክኽእሉ ኣለዎም። እቲ ተቃዋሚ ናይ ሃገር እንድሕር ተኮይኑ፣ እንድሕር ተልዮም ሓንቲ ሃገር ኮምፒቲሽን ስለ ዝገብሩ እቲ ቀንዲ ንሓንቲ ሃገር ከምዕብላ ዝኽእል እንታይ እዩ? ተቃወምቲ ምስ ዝህልውዋ እዩ። እቲ መንግስቲ፣ ኣበርቲዑ ንኽፅዕር ወይ ድማ፣ ንኸይድቅስ ኩሉ ግዜ ሪማይንድ ዝገብሩ፣ ዘባራብሩ ናቱ ጌጋታት መንገድታት እንድሕር ተልዩ ከዓ ነቲ መንገድታት ትኸዶ ዘለኻ ንህዝቢ ዘቃልዑን ድቃወሙን እዚ ከዓ ናይ ሓደ ሃገር ተቃወምቲ ክንብሎም ንኽእል። ብሕፅር ዝበለ እምበር እንድሕር ዘርዚርናዮ ሰዓታት እውን ክወስደልና እዩ፣ ግን ቁርፅ ቁርፅ ኣቢልና ክንከይድ። ኦኬ፣ ብርጌድ ንሓመዱ ኸ፣ ናይ ኤርትራ ተቃወምቲ ድዮም ንዝብል መንገዲ፣ መጀመርያ ተቃዋሚ ክትከውን እንድሕር ተኾንካ ሃገራዊ ክትከውን ክልክል ኣለካ። ክብርታትካን ታሪኽካን ባህልኻን መሬትካን ህዝብኻን ምስ ተኽብር ሃገራዊ እታ ሃገር እትጠልቦ ስታንዳርድ ምስ ተማልእ ብድሕሪኡ ኢኻ ተቃዋሚ ክትከውን ትኽእል። ነዚ ክተማልእ እንድሕር፣ ነዚ ዘይተማልእ እንድሕር ትኾንካ ግን ተቃዋሚ ክትከውን ኣይትኽእልን ኢኻ። እንታይ ደኣ ብደገ እንድሕር ትመጽእ ዘለኻ ወራሪ ሓይሊ ደኣ ኢኻ ክትበሃል ትኽእል እምበር ተቃዋሚ ክትከውን ኣይትኽእልን ኢኻ። ተቃዋሚ እንድሕር ተኾይኑ ህዝቡ ዘፍቅር፣ ሃገሩ ዘፍቅር፣ ባንዴሩ ዘፍቅር፣ ታሪኹ ዘፍቅር፣ ዘኽብር፣ ነዚ እቲ ሃገር ክትጠልቦ ድኽእል ስታንዳርድ ደማልእ እዚ ሓደ ካብቲ ኣነ ነዚ ሃገር ከመዓብላ ኢሉ እዩ ተቃዋሚ ዝኸውን እኮ እምበር ናይ ሓንቲ ሃገር ንኸጽድፍ ኢሉ ኣይኮነን ተቃዋሚ ዝኸውን። ነታ ሃገርና ኣነ ተቃዋሚ ክኸውን ከለኹ፣ እዚ ፓርቲ ክምስረት ከሎ ንሃገርና ነዚ ሃገር እዚኣ ምዕባለ ለውጢ ዝበለፀ ለውጢ ከምፃላ ይኽእል እየ ኣነ ኢሉ እቲ ፓርቲ ክቐውም ዝኽእል ወይ ድማ ቪዥን ራእይ ናይ ንፅር ዝበለ ራእይ ናይቲ ሃገር ምስ ዝህልዎ ነዚኣ ቲም ዘማልእ ተቃዋሚ ክኸውን ይኽእል እዩ። እምበር ከምዚ ሓደ ናይ ጎረቤት ፀላኢ ኮይኑ ምስኡ እንዳተፀጋዕኻ ኣነ መሬት ክወርር ይመፅእ ኣለኹ እሞ ዝበለካ ጎረቤት ሃገር ወይ ድማ ወራሪ ሃገር ዝመፅእ ዘሎ ምሳኻ ኮይነ እቲ ባሕሪ ክወስድ መሬት ክወስድ እንዳመፀ ምሳኻ ኮይነ መሬትን ባሕርን ክወስድ እመፅእ ኣለኹ። ምስ ህዝቢ ወተሃደር ህዝብኻ ኣሕዋትካ ከጥፍእ እንዳኸደ ምሳኻ ኮይነ ህዝቢ ወተሃደር ናይ ኤርትራ ከጥፍእ እየ እንድሕር ትብል ተልዩ እቲ ሃገር እዚኦም ህዝቢ እንድሕር ተጥፊእኻዮ፣ እቲ ወተሃደር እንድሕር ተጥፊእኻዮ፣ እቲ መሬት እንድሕር ተጥፊእኻዮ፣ እቲ ባሕሪ እንድሕር ተጥፊእኻዮ ሲ እቲ ሃገር ደኣ ንስኻ ክትመርሓ ትደሊ ዘለኻ ኣነ ተቃዋሚ ናይ ኤርትራ እየ ኢልካ ክትመርሕ ትኽእል ዘለኻ ትኸይድ ዘለኻ ደኣ ንመን ኢኻ ክትመርሕ? እንድሕር እቲ መሬት ተተወሲዱ፣ እቲ ባሕሪ ተተወሲዱ፣ እቲ ዘሎ ሃገር እንድሕር ተወሲዱ ሲ እቲ ሃገር ደኣ ንመን እያ ክትከውን? እቶም ኣብኡ ዘለዉ ህዝቢ ከዓ ብኩናትን ብገለን እንድሕር ተጠፊኦም ሲ እቲ ሃገር ደኣ ንመን እያ ክትከውን? ምክንያት እዚ እቲ ቀንዲ ሓደ ብርጌድ ንሓመዱ ናይ ኤርትራ ተቃዋሚ ከብሎ ዘይክእል ወራሪ ደኣ እምበር ተቃዋሚ ከብሎ ኣይክእልን እዩ። ኣርባዕተ ነጥቢ። ካልኣይ ኣርባዕተ ነጥብታት ሓሙሽተ ነጥብታት ክገልጸልኩም። ቀዳማይ እንታይ? ቪዥን የብሉ። እንታይ እቲ መጻኢ? እቲ ህዝቢ ንሱ ትደልዮ ዘሎ ነቲ ሃገር ክትከውን ዝደልያ ዘሎ ቪዥን ናቱ መጻኢ እንታይ እዩ? ክሊር ዝኾነ መጻኢታት እሲ ክሊር ዝኾነ ጎልስ የብሉን። ካልኣይ ሊደርሺፕ መራሒ የብሉ። መራሒ እንድሕር ትኾንካ እኮ ንሓንቲ ፓርቲ ትመርሕ እንድሕር ትኾንካ መጀመርያ መራሒ ዝበሃል ህዝቢ ምረፁ ንኸይበለ ህዝቢ ባዕሉ ምስ ዝመርፆ እዩ። እምበር ባዕልኻ ኮፍ ኢልካ መንበር ኣነ መራሒ እየ፣ ኣነ ሓላፊ እየ፣ ኣነ ከምዚ ክኸውን እየ፣ መርዓት ሃይማኖት ጠጠው ኢልኩም ንዓይ የእትውኒ ባዕልኻ። ሳልሳይ ሪሶርስ ናትካ ከ እንታይ እዩ? እንታይ እዩ ዘለካ እቲ ዓቕምታት? ንስኻሲ ሓደ ውድብ ንክትከውን ዘለካ ዓቕምታት ከ እንታይ እዩ? ራብዓይ ህዝቢ። ህዝቢ እንድሕር ተዘይስዒብካ፣ ህዝቢ እንድሕር ተዘይሒዝካ ሲ ምስ መን ኮንካ ኢኻ ነቲ ሃገር ክትመርሓ? ነየነይቲ ኢኻ ትኮን? እንታይ ደኣ ንስኻ ነቲ ሃገር ንክትሸይጥ ጥራሕ ኢኻ ትብል ዘለኻ እምበር። ኣለዉ እኮ መራሕቲ እንድሕር ትኾኑ ቆራፃት መራሕቲ ምርሑና ከይበልካዮም ባዕሉ እቲ ህዝቢ ሓፍ ዘብሎ መራሒ ክኸውን ክኽእል ኣለዎ እምበር ኣብ ዱባይ እንዳገዛእኻ መሬት፣ ኣብ ፍራንስ ገዛ እንዳገዛእኻ፣ ኣብ ዱባይ ገዛ እንዳገዛእኻ ናይ መንእሰያት ገንዘብ ናብ ጅባኻ እንዳእተኻ መራሒ ናይ ሃገር ክትከውን ወይ ድማ ሓደ ተቃዋሚ ክኸውን እየ እንዳበልካ ንመጀመርያ ንክተታልሎ ትኽእል እንታይ? ነቲ ንእሽተይ ወለዶ፣ ነቲ ሓድሽ ወለዶ ክትደናግሮ ትኽእል ክሳብ ናይ ትምህርቲ ንቕሓት ወይ ድማ ክሳብ እቲ ንዓኻ ክሳብ ዝፈልጠካ እዩ እምበር ዳርጋ ሎሚ ኩሉ ሰብ እንታይ ዕላማ እዩ ብርጌድ ንሓመዱ፣ መን እዮም እቶም መራሕቲ፣ እንታይ እንታይ ንገብሩ ኣለዉ፣ ዳርጋ ኩሉ ሰብ ሎሚ እንዳፈለጦ ዝኸደ እንዳተረድኦ ዝኸደ እዩ ማለት። ቅድሚ ሕጂ ኣዳናጊርኩምና ሆ ሆ ንኤርትራ እኮ ክትወድቕ ወይ ድማ ከምዚ ሕጂ ወዲቓ ዶ ኢልካ ተደናጋፂ መሬታት ሓንፂፁ መሬታት ተቢሉ ፅርግያ ተቢሉ ገዛኣ ተፈሪሱ እዚ ተደናጋፂ ምዃን ዳኢ እምበር ንሓደ ሃገር ወይ ድማ ንስኻ ተቃዋሚ ክገብረካ ዝኽእል ነገር ኣይኮነን። ንኤርትራ ነኸም ኣብዚ ደረጃ ንክትወፅእ ሳንክሽን ኣብ ርእሲ ሳንክሽን ንክፍጠር ድገበርካ ካብ ስደት ካብ ዝጅምር ካብ 2000 ኣትሒዝካ ኣብ ኤምባሲታት ናይ ሃገራት ኣብ ዘሎ ዓለም እንዳኸድካ ኤምባሲታት ኤርትራ ክዕፆ ኣለዎ። ክንዲ ሃገራዊ ኮንካ ኤምባሲታትና ኣብ ናትና ፕሮቴክሽን ኤምባሲ ናትና ፕሮቴክሽን ስለ ዝኾነ ኤምባሲታትና ክኽፈት ክኽእል ኣለዎ። ኣብ ዝኾነ ሃገር ዝኸድናዮ ኤምባሲ ክህልወና ከሎ ክንመውት ንኽእል፣ ክንሓምም ንኽእል፣ ዝኾነ ነገር ከጓንፈና ዝከላኸለልና መን እዩ? እቲ ኤምባሲ ክህሉ ኣለዎ ደኣ ክትብል ኣለካ እምበር ኤምባሲ ክዕፆ ኣለዎ። ሃገርና ክትእገድ ኣለዋ፣ ዓድና ክትእገድ ኣለዋ፣ ክትዕፆ ኣለዋ፣ ክገይሽ የብሎምን፣ ክነግዱ የብሎምን፣ ንግዲ ክፍቀዶም ክኽእል የብሉን። እንድሕር ትብል ትኾንካሲ በየናይ መንገዲ ኢኻ ነቲ ሃገር መራሒኣ ወይ ድማ ሓላይ ናይ ህዝብን ሓላይ ናይቲ መሬትን ክትከውን ትኽእል? እዚ እቲ ቀንዲ ጌጋታት ዝገብርዎ ናይ ብርጌድ ንሓመዱ ምድነጋራት ዝገብርዎ እዚ እቲ ወይ ትንክፍ ትንክፍ እየ ዘብሎ ዘለኹ እምበር ገሊፅካ እውን ክውዳእ ኣይክእልን። መራሓይ ናይ ብርጌድ ንሓመዱ እየ። ኣበይ ቤት ፅሕፈትኩም ብርጌድ ንሓመዱ እንድሕር ተልካዮም የለን። መን ኢኸ መራሓይኩም የብልናን። ምክንያቱ እታ ተሓታትነት ክትመፅእ እያ። እምኒ እንድሕር ሓደ መራሓይ ኮይኑ እምኒ ደርቢ ሰብ ስበር ኣብ ቀዳማይ ዓለም እምኒ ደርቢ በሎም ጨፍጭቦም እንድሕር ትብልካ እዚ ናዕቢ ዳኢ እምበር መራሒ ክትከውን እውን ኣየብል። ነዚ ንኸየብሉ ግን እንታይ ይብሉ? ኣነ መራሒ ኣይኮንኩን። ኦኬ፣ ቤት ፅሕፈትኩም ኣበይ? የለን። መራሒኹም መን? የለን። ስለዚ ኣዳነገርቲ ደኣ እምበር ወይ ድማ ወረርቲ ደኣ እምበር ኤርትራ ስጋብ ሕጂ ተቃዋሚ የብላን። በዚ ነጥቢ እዚ ከዓ ኤርትራ ብርጌድ ንሓመዱ ናይ ኤርትራ ተቃዋሚ ኮይኑ ኣይፈልጥን። ኣይ ዊሽ ኤርትራ ሲ ሰለስተ ኣርባዕተ ፓርቲ ተቃወምቲ ክህልውዋ። ምክንያቱ ተቃወምቲ እንድሕር ተልዮም፣ ኮምፒቲሽን እንድሕር ተልዩ፣ ውድድር እንድሕር ተልዩ እታ ሃገር ክትምዕብል ትኽእል። ከምዚ እናገበረ ግን ብሳል ንዝኾነ ዝሓለፈ ዓመታት ንሃገርና ከም ትደክም ኣብ ርእሲ ምዕፃዋ፣ ኣብ ርእሲ እገዳታት ምክያዱ፣ ኣብ ርእሲ እቲ ዘሎ ኤርትራ ጉድለታት ኣለዋ ድዩ እንድሕር ተልካ ሽሕን ሚእትን ጉድለታት ኣሎ። ነቲ ጉድለታት ዘሎ ግን ኣብ ሃገርካ ኮንካ፣ ኣብ መሬትካ ኮንካ፣ ምስ ህዝብኻ ኮንካ እቲ ግቡእ ስታንዳርድ ሃገር ትጠልቦ ነገር እናገበርካ ደኣ ከተዕርዮ ትኽእል እምበር ምስ ወራሪ ሓይሊ ተጣሚርካ ቤን ኣሎ ጸላኢ ናይ ኤርትራ፣ ቤን ኣሎ ኣየነይቲ ሃገር እያ ጸላኢት ናይ ኤርትራ እንዳበልካ ምስኣ እንድሕር ትጽጋዕ ትኾንካሲ በየናይ መንገዲ እዩ? በል ዋላ እቲ ክትሓስቦ ከለኻ እኮ እዩ። ወሰድዎ መሬት ክንወስዶ ኢና፣ ንህዝቢ ወታደር ኤርትራ ክነጥፎ ኢና፣ ኣጥፍእዎ እንድሕር ትብል እንተኾንካሲ በየናይ ነዚ እንታይ እየ ንምንታይ ንበለ ድፍር ኢሉ ነዚ ዘረባታት ክዛረበሉ ዝኸኣልኩ እቲ ንእሽተይ ወለዶ፣ እቲ ሓድሽ ወለዶ ኣብ ጌጋ መንገዲ ኣነ ንገዛእ ርእሰይሲ ኣብ እስራኤል ዝነበረ እቲ ኤርትራ ኤምባሲ ዝተዓጸወ ኢሎም ከደናግሩና ከለዉ ንሕና ዝና ወረቐትና ዝኸድና ሰላማዊ ሰልፊ ክንገብር ከባቢ 17,000 ዝኸውን ሲ ሰላማዊ ሰልፊ ኣብ እስራኤል ከለኹ ወፂኡ። ኣነ ካብቶም ወፂኦም ዝነበርኩ እየ። መውፂእና ዝነበረ ምኽንያት ግን ስራሕ ኣይፈቐደልና፣ ንዓዶም ክስጎጉ እዮም ስለ ዝበሃል ነበረ ስራሕ ኣይፈቐደልና ክንሰርሕ፣ ኣይትስጎጉና ኣይተብሉና ዳ ኢና ኢልና ዳ ኢና ወፂእና እምበር ኣብቲ ኤምባሲ ኣሜሪካ ምስ ከደ፣ ኣብቲ ኣብ ደገታት ምስ ከደ እዚ ጭርሖታት ዝግበር ዝነበረ ግን እንታይ ትዊስት ይገብርዎ ነይሮም። ካብ ሽዑ ትሒዞም እዮም ነቲ ስራሕ ናይ ማፍያ ካብ ሽዑ ትሒዞም እዮም ይጥምዝዝዎ ነይሮም። ሰብ ደገ ወፂኡ ምስ ረኣዮ ንሕና ስራሕ ኣይፈቐደልና ኢልና ሰብ እቲ 17,000 ሱዳናውያን ዘለዎም፣ ብዙሓት ሃገራት ዘለዎም ምሳና ተጠርኒፎም ሰላማዊ ሰልፊ ጸዓዱ እውን ኣብ ዝሕግዙልና ዝነበሩ፣ ሰላማዊ ሰልፊ ኣብ ዝወፅኣ 2012 ድዩ 13፣ ብርግጽ እቲ ዓመተ ምህረት እኳ ክርስዕ ክዝክሮ ኣይክእልን እየ። ትወፁ ዝነበሩ ነቲ ንሕና ጭርሖታት ንሕና ተነጊርናዮ ሶሻል ሚድያን ገለን ተነጊርና ዝወፀ ካልእ ንሳቶም ከ ኣብኡ ሒዞሞ ዝፀንሑ ጭርሖታት እንታይ እዩ? ኤምባሲታት ይተዓጾ፣ መንግስቲ ካብዚ ይውፃእ፣ ኤምባሲ ትውፃእ። ኦኬ፣ ሓሚመ እንድሕር 17 32,000 ሰብ እንድሕር ተሉ ኤምባሲ እንድሕር ተዘይሉ መይተ ሓሚመሲ በየናይ መንገዲ እየ ናብቲ ሃገር ክምለስ? ኦኬ፣ ምስ መትካ ዲኻ ዳ ነቲ ኤምባሲ ክትደሊ? ሕጂ እቲ ዝጥምዝዙና ዝነበሩ ንሕና መሬትና፣ ወረቐትና ኣይፈቐደልና። ክንሰርሕ ንደሊ ኢና፣ ክንሰርሕ ኢና፣ ናይ ስራሕ ሰባት ኢና ዝብል ኢልና ጭርሖ ዝወፃና፣ ንሳቶም ግን ጥምዝ ኣቢሎም እንታይ ኤምባሲታት ይተዓፀው፣ መንግስቲ ናይ ኤርትራ ድኳናት ካብዚ ይተዓፀው ይውፃእ፣ ነተን ኤምባሲታት ከዓ ድኳን እዮም ዝብሎን። ኦኬ፣ ይውፃእልና፣ ስጎጉልና ድብል ኣብ ኤምባሲ ጭርሖታት እዚኣቲ፣ ንሰብ ምድንጋራት ዘምፅዎ፣ እዚ ይገብሩ ከም ዝነበሩ ስለ ነጥብታት ብዙ ዝርዝር ክብሎ ነዊሕ ክዛረብ ምኽኣልኩ። በዚ ዝርዝራት እዚኣት ግን ብርጌድ ንሓመዱ ናይ ኤርትራ ተቃወምቲ ኮይኖም ኣይፈልጡን እዮም፣ ክኾኑ እውን ኣይክእሉን እዮም። እንታይ ደኣ እዮም እዚኦም? ወረርቲ ጥራይ ወይ ድማ ከምዚ ሓደ ዓርክና ዝበሎ እንታይ ኢልዎ? ተቆጣዕቲ ክኾኑ ዝኽእሉ። ይኽእሉ እምበር ተቃወምቲ ክኾኑ ይኽእሉ። እቲ መንእሰይ ግን ክነቅሕ ክኽእል ኣለዎ። ተቃወምቲ ክትቃወም ትኽእል ኢኻ። ናይ መንግስቲ ናይ ኤርትራ ክትቃወም ዝኽልክለካ ሰብ የለን። ኣብ ዓዲ ሃሉ ኣብ ደገ ሃሉ ግን እቲ መጀመርያ ከምቲ ኣቢለ ዘበልኮ መጀመርያ ሃገራዊ ኩን፣ ክብርታትካ ፍለጥ፣ ሂስትሪኻ ፍለጥ እምበር ንሓደ ስዉእ ደም ከልቢ እንዳበልካ ወይ ድማ እንዳቃለልካ ነዚ ዝነበረ ቃልስታት ሃገር ደምፁ እንዳቃለልካ ተቃዋሚ ክኸውን እየ እንድሕር ትብል እንተሊኻ እዚ ጌጋ መንገዲ እዩ። መዓልቲ ከዓ ብርጌድ ንሓመዱ ተቃወምቲ ናይ ኤርትራ ድዮም ኣይኮኑን ዝብል መደምደምታ ሓቢርና ክንበፅሕ ኢና። መጀመርያ እቲ ግን ተቃዋሚ እንታይ ማለት እዩ? ሓንቲ ሃገር ክትምዕብል እንድሕር ተኮይና ዝተፈላለዩ ፓርቲ ተቃወምቲ ናይ ክህልውዋ ክኽእሉ ኣለዎም። እቲ ተቃዋሚ ናይ ሃገር እንድሕር ተኮይኑ፣ እንድሕር ተልዮም ሓንቲ ሃገር ኮምፒቲሽን ስለ ዝገብሩ እቲ ቀንዲ ንሓንቲ ሃገር ከምዕብላ ዝኽእል እንታይ እዩ? ተቃወምቲ ምስ ዝህልውዋ እዩ። እቲ መንግስቲ ኣበርቲዑ ንክፅዕር ወይ ድማ ድቅስ ኩሉ ግዜ ሪማይንድ ዝገብሩ፣ ዘባራብሩ ናቱ ጌጋታት መንገድታት እንድሕር ተልዩ ከዓ ነቲ መንገድታት ትኸዶ ዘለኻ ንህዝቢ ዘቃልዑን ዝቃወሙን እዚ ከዓ ናይ ሓደ ሃገር ተቃወምቲ ክንብሎም ንኽእል ብሕፅር ዝበለ እምበር እንድሕር ዘርዚርናዮ ሰዓታት እውን ክወስደልና ክንከይድ። ኦኬ፣ ብርጌድ ንሓመዱ ኸ ተቃወምቲ ድዮም ንትብል፣ መጀመርያ ተቃዋሚ ክትከውን እንድሕር ተኾንካ ሃገራዊ ኣለካ። ታሪኽካን መሬትካን ህዝብኻን ምስ ተኽብር ሃገራዊ እታ ሃገር እትጠልቦ ስታንዳርድ ምስ ተማልእ ብድሕሪኡ ኢኻ ተቃዋሚ ክትከውን ትኽእል። ነዚ ከተማልእ እንድሕር፣ ነዚ ዘይተማልእ እንድሕር ትኾንካ ግን ተቃዋሚ ክትከውን ኣይትኽእልን ኢኻ። እንታይ ደኣ ብደገ እንድሕር ትመጽእ ዘለኻ ወራሪ ሓይሊ ደኣ ኢኻ ክትበሃል ትኽእል እምበር ተቃዋሚ ክትከውን ኣይትኽእልን ኢኻ። ተቃዋሚ እንድሕር ተኾይኑ ህዝቡ ዘፍቅር፣ ሃገሩ ዘፍቅር፣ ባንዴሩ ዘፍቅር፣ ታሪኹ ዘፍቅር፣ ዘኽብር፣ ነዚ እቲ ሃገር ክትጠልቦ ድኽእል ስታንዳርድ ደማልእ እዚ እካ ሓደ ካብቲ ንተቃነ ነዛ ሃገር ከመዓብላ ኢሉ እዩ ተቃዋሚ ዝኸውን እኮ እምበር ናይ ሓንቲ ሃገር ንኸጽድፍ ኢሉ ኣይኮነን ተቃዋሚ ዝኸውን። ነታ ሃገርና ኣነ ተቃዋሚ ክኸውን ከለኹ እዚ ፓርቲ ክምስረት ከሎ ንሃገርና ነዚ ሃገር እዚኣ ምዕባለ ለውጢ ዝበለጸ ለውጢ ከምጻላ ይኽእል እየ ኣነ ኢሉ እቲ ፓርቲ ክቐውም ድኽእል ወይ ድማ ቪዥን ራእይ ናይ ንጽር ዝበለ ራእይ ናይታ ሃገር ምስ ድህልዎ ነዚኣ እቲ ምስ ዘማልእ ተቃዋሚ ክኸውን ይኽእል እዩ። እምበር ከምዚ ሓደ ናይ ጎረቤት ጸላኢ ኮይኑ ምስኡ እንዳተጸጋዕኻ፣ ኣነ መሬት ክወርር ይመጽእ ኣለኹ እሞ ንዝበለካ ጎረቤት ሃገር ወይ ድማ ወራሪ ሃገር ዝመጽእ ዘሎ፣ ምሳኻ ኮይነ ንህዝቢ ከጥፍእ እየ። እቲ ባሕሪ ክወስድ፣ መሬት ክወስድ እንዳመጸ፣ ምሳኻ ኮይነ መሬትን ባሕርን ክወስድ እመጽእ ኣለኹ። ምስ ህዝቢ ወተሃደር፣ ህዝብኻ ኣሕዋትካ ከጥፍእ እንዳኸደ፣ ምሳኻ ኮይነ ህዝቢ ወተሃደር ናይ ኤርትራ ከጥፍእ እየ እንድሕር ትብል ተልዩ፣ እቲ ሃገር እዚኦም ህዝቢ እንድሕር ተጥፊእኻዮ፣ እቲ ወተሃደር እንድሕር ተጥፊእኻዮ፣ እቲ መሬት እንድሕር ተጥፊእኻዮ፣ እቲ ባሕሪ እንድሕር ተጥፊእኻዮ ሲ፣ እቲ ሃገር ደኣ ንስኻ ክትመርሓ ትደሊ ዘለኻ፣ ኣነ ተቃዋሚ ናይ ኤርትራ እየ ኢልካ ክትመርሕ ትኽእል ዘለኻ፣ ትኸይድ ዘለኻ ደኣ ንመን ኢኻ ክትመርሕ? እንድሕር እቲ መሬት ተተወሲዱ፣ እቲ ባሕሪ ተተወሲዱ፣ እቲ ዘሎ ሪሶርስስ ናይቲ ሃገር እንድሕር ተወሲዱ ሲ፣ እቲ ሃገር ደኣ ንመን እያ ክትከውን? እቶም ኣብኡ ዘለዉ ህዝቢ ከዓ ብኩናትን ብገለን እንድሕር ተጠፊኦም ሲ፣ እቲ ሃገር ደኣ ንመን እያ ክትከውን? ምኽንያት እዚ እቲ ቀንዲ ሓደ ብርጌድ ንሓመዱ ናይ ኤርትራ ተቃዋሚ ከብሎ ዘይክእል ወራሪ ደኣ እምበር ተቃዋሚ ከብሎ ኣይክእልን እዩ። ኣርባዕተ ነጥቢ። ካልኣይ፣ ኣርባዕተ ነጥብታት፣ ሓሙሽተ ነጥብታት ክዘልኩ። ቀዳማይ እንታይ? ቪዥን የብሉ። እንታይ እቲ መጻኢ እቲ ህዝቢ ንሱ ትደልዮ ዘሎ ነቲ ሃገር ክትከውን ዝደልያ ዘሎ ቪዥን ናቱ መጻኢ እንታይ እዩ? ክሊር ዝኾነ መጻኢታት እዚ ክሊር ዝኾነ ጎልስ የብሉን። ካልኣይ ሊደርሺፕ መራሒ የብሉን። መራሒ እንድሕር ተኾንካ እኮ ንሓንቲ ፓርቲ ትመርሕ እንድሕር ተኾንካ መጀመርያ መራሒ ዝበሃል ህዝቢ ምረፁ ንኸይበለ ህዝቢ ባዕሉ ምስ ዝመርፆ እዩ። እምበር ባዕልኻ ኮፍ ኢልካ መንበር ኣነ መራሒ እየ፣ ኣነ ሓላፊ እየ፣ ኣነ ከምዚ ክኸውን እየ፣ መርዓት ሃይማኖት ጠጠው ኢልኩም ንዓይ የእትውኒ ባዕልኻ ናትካ ከ እንታይ እዩ? እንታይ እዩ ዘለካ እቲ ዓቕምታት? ንስኻሲ ሓደ ውድብ ንክትከውን ዘለካ ዓቕምታት ከ እንታይ እዩ? ራብዓይ ህዝቢ፣ ህዝቢ እንድሕር ተዘይስዒብካ፣ ህዝቢ እንድሕር ተዘይሒዝካ፣ ሲ ምስ መን ኮንካ ኢኻ ነታ ሃገር ክትመርሓ? ነየነይቲ ኢኻ ትኮን? እንታይ ደኣ ንስኻ ነታ ሃገር ንክትሸይጥ ጥራሕ ኢኻ ትብል ዘለኻ እምበር። ኣብ ኣለዉ እኮ መራሕቲ እንድሕር ትኾኑ ቆራፃት መራሕቲ ምርሑና ከይበልካዮም ባዕሉ እቲ ህዝቢ ሓፍ ዘብሎ መራሒ ክኸውን ክኽእል ኣለዎ እምበር፣ ኣብ ዱባይ እንዳገዛእኻ መሬት ኣብ ፍራንስ ገዛ እንዳገዛእኻ፣ ኣብ ዱባይ ገዛ እንዳገዛእኻ፣ ናይ መንእሰያት ገንዘብ ናብ ጅባኻ እንዳእተኻ መራሒ ናይ ሃገር ክትከውን ወይ ድማ ሓደ ተቃዋሚ ክኸውን እየ እንዳበልካ ንመርያ ንክተታልሎ ትኽእል እንታይ? ነቲ ንእሽተይ ወለዶ፣ ነቲ ሓድሽ ወለዶ ከተደናግሮ ትኽእል ክሳብ ናይ ትምህርቲ ንቕሓት ወይ ድማ ክሳብ እቲ ንዓኻ ክሳብ ዝፈልጠካ እዩ እምበር፣ ዳርጋ ሎሚ ኩሉ ሰብ እንታይ ዕላማ እዩ ብርጌድ ንሓመዱ፣ መን እዮም እቶም መራሕቲ፣ እንታይ እንታይ ንገብሩ ኣለዉ፣ ዳርጋ ኩሉ ሰብ ሎሚ እንዳፈለጦ ዝኸደ፣ እንዳተረድኦ ዝኸደ እዩ ማለት። ቅድሚ ሕጂ ኣዳናጊርኩምና ሆ ሆ ንኤርትራ እኮ ክትወድቕ ወይ ድማ ከምዚ ሕጂ ወዲቓ ዶ ኢልካ ተደናጋፂ መሬታት ሓንፂፁ፣ መሬታት ተቢሉ፣ ፅርግያ ተቢሉ፣ ገዛኣ ተፈሪሱ፣ እዚ ተደናጋፂ ምዃን ዳኢ እምበር ንሓደ ሃገር ወይ ድማ ንስኻ ተቃዋሚ ክገብረካ ዝኽእል ነገር ኣይኮነን። ንኤርትራ ነኸም ኣብዚ ደረጃ ንክትወፅእ፣ ሳንክሽን ኣብ ርእሲ ሳንክሽን ንክፍጠር ድገበርካ ካብ ስደት ካብ ዝጅምር ካብ 2000 ኣትሒዝካ ኣብ ኤምባሲታት ናይ ሃገራት ኣብ ዘሎ ዓለም እንዳኸድካ ከላኸለልና መን ክህሉ ኣለዎ ደኣ ክትብል ኣለካ እምበር ኤምባሲ ክዕጾ ኣለዎ፣ ሃገርና ክትእገድ ኣለዋ፣ ዓድና ክትእገድ ኣለዋ፣ ክትዕጾ ኣለዋ፣ ክገይሽ የብሎምን፣ ክነግዱ የብሎምን፣ ንግዲ ክፍቀዶም ክኽእል የብሉን። እንድሕር ትብል ተኾንካ ሲ በየናይ መንገዲ ኢኻ ነታ ሃገር መራሒኣ ወይ ድማ ሓላይ ናይ ህዝብን ሓላይ ናይቲ መሬትን ክትከውን ትኽእል? እዚ እቲ ቀንዲ ጌጋታት ዝገብርዎ ናይ ብርጌድ ንሓመዱ ምድንጋራት ዝገብርዎ እዚ እቲ ቀንዲ ምኽንያታትን እቲ ወይ ትንክፍ ትንክፍ እየ ዘብሎ ዘለኹ እምበር፣ ገሊፅካ እውን ክውዳእ ኣይክእልን። መራሒ ናይ ብርጌድ ንሓመዱ ኣበይ ቤት ፅሕፈትኩም ብርጌድ ንሓመዱ እንድሕር ተልካዮም የለን። መን ኢኸ መራሒኩም የብልናን። ምክንያቱ እታ ተሓታትነት ክትመፅእ እያ። እምኒ እንድሕር ሓደ መራሒ ኮይኑ እምኒ ደርቢ ሰብ ስበር ኣብ ቀዳማይ ዓለም እምኒ ደርቢ በሎም፣ ጨፍጭቦም እንድሕር ትብልካ እዚ ናዕቢ ዳኢ እምበር መራሒ ክትከውን እውን ኣየብል። ነዚ ንኸየብሉ ግን እንታይ ይብሉ? ኣነ መራሒ ኣይኮንኩን። ኦኬ፣ ቤት ፅሕፈትኩም ኣበይ? የለን። መራሒኹም መን? የለን። ኣዳነገርቲ ደኣ እምበር ወይ ድማ ወረርቲ ደኣ እምበር ኤርትራ ስጋብ ሕጂ ተቃዋሚ የብላን። በዚ ነጥቢ እዚ ከዓ ኤርትራ ብርጌድ ንሓመዱ ናይ ኤርትራ ተቃዋሚ ኮይኑ ኣይፈልጥን። ኣይ ዊሽ ኤርትራሲ ሰለስተ ኣርባዕተ ፓርቲ ተቃወምቲ ክህልውዋ። ምክንያቱ ተቃወምቲ እንድሕር ተልዮም፣ ኮምፒቲሽን እንድሕር ተልዩ፣ ውድድር እንድሕር ተልዩ እቲ ሃገር ክትምዕብል። እዚ እናገበረ ግን ብሳል ንዝኾነ ዝሓለፈ ዓመታት ንሃገርና ከም ትደክም ኣብ ርእሲ ምዕፃው እገዳታት ምክያዱ ኣብ ርእሲ እቲ ዘሎ ኤርትራ ጉድለታት ኣለዋ ድዩ እንድሕር ተልካ ኣሎ። ነቲ ጉድለታት ዘሎ ግን ኣብ ሃገርካ ኮንካ፣ ኣብ መሬትካ ኮንካ፣ ምስ ህዝብኻ ኮንካ እቲ ግቡእ ዝጠልቦ ነገር እንዳገበርካ ደኣ ከተዕርዮ ትኽእል እምበር ምስ ወራሪ ሓይሊ ተጣሚርካ ቤን ኣሎ ጸላኢ ናይ ኤርትራ፣ ቤን ኣሎ፣ ኣየነይቲ ሃገር እያ ጸላኢት ናይ ኤርትራ እንዳበልካ ምስኣ እንድሕር ትጽጋዕ ተኾንካሲ በየናይ መንገዲ እዩ በል። ዋላ እቲ ክትሓስቦ ከለኻ እኮ እዩ። ባሕሪ ክንወስዶ ኢና ውሰድዎ፣ መሬት ክንወስዶ ኢና ውሰድዎ፣ ንህዝቢ ኤርትራ ክነጥፎ ኢና፣ ወታደር ኤርትራ ክነጥፎ ኢና፣ ኣጥፍእዎ እንድሕር ትብል እንተኾንካሲ በየናይ መንገዲ? ሕጂ ነዚ እንታይ እየ፣ ንምንታይ ንበለ ድፍር ኢሉ ነዚ ዘረባታት ክዛረበሉ ዝኸኣልኩ፣ እቲ ሓድሽ ወለዶ ኣብ ጌጋ መንገዲ፣ ኣነ ንገዛ ርእሰይሲ ኣብ እስራኤል ዝነበረ እቲ ኤርትራ ኤምባሲ ዝተዓጸወ ኢሎም ከለዉ፣ ንሕና ዝና ወረቐትና ዝኸድና ሰላማዊ ሰልፊ ክንገብር ከባቢ 17,000 ዝኸውን እዚ ሰላማዊ ሰልፊ ኣብ እስራኤል ከለኹ ወፂኡ። ኣነ ካብቶም ወፂኦም ዝነበርኩ እየ። መውፅኢና ዝነበረ ምኽንያት ግን ስራሕ ኣይፈቐደልና፣ ንዓዶም ክሳብ ነበረ ስራሕ ኣይፈቐደልና ክንሰርሕ፣ ኣይትስጎና ኢልና ዳ ኢና ወፂና እምበር፣ ኣብቲ ርካ ምስ ከደ፣ ኣብቲ ኣብ ደገታት ምስ ከደ፣ እዚ ጭርሖታት ዝግበር ዝነበረ ትዊስት ይገብርዎ ነይሮም። ካብ ሽዑ ትሒዞም እዮም ነቲ ስራሕ ናይ ማፍያ ካብ ሽዑ ትሒዞም እዮም ይጥምዝዝዎ ነይሮም። ሰብ ደገ ወፂኡ ምስ ረኣዮ፣ ንሕና ስራሕ ኣይፈቐደልና ኢልና ሰብ እቲ 17,000 ሱዳናውያን ዘለዎም፣ ብዙሓት ሃገራት ዘለዎም ምሳና ተጠርኒፎም ሰላማዊ ሰልፊ ጸዓዱ እውን ኣብ ዝሕግዙልና ዝነበሩ፣ ሰላማዊ ሰልፊ ኣብ ዝወፅኣ 2012 ድዩ 13፣ ብርግጽ እቲ ዓመተ ምህረት እኳ ክርስዖ ክዝክሮ ኣይክእልን እየ። ዝወፁ ዝነበሩ ነቲ ንሕና ጭርሖታት ንሕና ተነጊርናዮ ሶሻል ሚድያን ገለን ተነጊርና ዝወፀ ካልእ፣ ንሳቶም ከ ኣብኡ ሒዞሞ ዝፀንሑ ጭርሖታት እንታይ እዩ? ኤምባሲታት ይተዓጾ፣ መንግስቲ ካብዚ ይውፃእ፣ ኤምባሲ ትውፃእ። ኦኬ፣ ሓሚመ እንድሕር 17 32,000 ሰብ እንድሕር ተልዩ፣ ኤምባሲ እንድሕር ተዘየሉ፣ መይተ ሓሚመሲ በየናይ መንገዲ ናብታ ሃገር ክምለስ? ኦኬ፣ ምስ መትካ ዲኻ ዳ ነቲ ኤምባሲ ክትደሊ? ሕጂ እቲ ዝጥምዝዙና ዝነበሩ ንሕና መሬትና፣ ወረቐትና ይፈቐደልና፣ ክንሰርሕ እንደልና፣ ክንሰርሕ ኢና፣ ናይ ስራሕ ሰባት ኢና ዝበል ኢልና ጭርሖ ዝወፃና፣ ንሳቶም ግን ጥምዝ ኣቢሎም እንታይ ኤምባሲታት ይተዓፀው፣ መንግስቲ ናይ ኤርትራ ድኳናት ካብዚ ይተዓፀ ይውፃእ፣ ነተን ኤምባሲታት ከዓ ድኳን እዮም ዝብልወን። ኦኬ፣ ይውፃእልና፣ ስጎጉልና ድብል ኣብ ኤምባሲ ጭርሖታት እዚኣቲ፣ ንሰብ ምድንጋራት ዘምፅዎ፣ እዚ ይገብሩ ከም ዝነበሩ። ስለዚ በዚ ነጥብታት ብዙ ዝርዝር ክብሎ ነዊሕ ክዛረብ ምኽኣልኩ። በዚ ዝርዝራት እዚኣት ግን ብርጌድ ንሓመዱ ናይ ኤርትራ ተቃወምቲ ኮይኖም ኣይፈልጡን እዮም፣ ክኾኑ እውን ኣይክእሉን እዮም። እንታይ ዳ እዮም እዚኦም? ወረርቲ ጥራይ። ወይ ድማ ከምዚ ሓደ ዓርክና ዝበሎ እንታይ ኢልዎ? ተቆጣዕቲ ክኾኑ ዝኽእሉ እምበር ተቃወምቲ ክኾኑ ይኽእሉ። እቲ መንእሰይ ግን ክነቅሕ ክኽእል ኣለዎ። ተቃወምቲ ክትቃወም ትኽእል ኢኻ። ናይ መንግስቲ ናይ ኤርትራ ክትቃወም ዝኽልክለካ ሰብ የለን። ኣብ ዓዲ ሃሉ፣ ኣብ ደገ ሃሉ። ግን እቲ ያ ከምቲ ኣገቢለ ዘበልኮ መጀመርያ ሃገራዊ ኩን። ክብርታትካ ፍለጥ። እቲ ሂስትሪኻ ፍለጥ እምበር ንሓደ ስዉእ ደም ከልቢ እንዳበልካ ወይ ድማ እንዳቃለልካ ነቲ ዝነበረ ቃልስታት ሃገር ደምፁ እንዳቃለልካ ተቃዋሚ ክኸውን እየ እንድሕር ትብል ተሊኻ እዚ ጌጋ መንገዲ እዩ። መዓልቲ ከዓ ብርጌድ ንሓመዱ ተቃወምቲ ናይ ኤርትራ ድዮም ኣይኮኑን ድብል መደምደምታ ሓቢርና ክንበፅሕ ኢና። መጀመርያ፣ ሓንቲ ግን ተቃዋሚ እንታይ ማለት እዩ? ሓንቲ ሃገር ክትምዕብል እንድሕር ተኮይና ዝተፈላለዩ ፓርቲ ተቃወምቲ ናይ ክህልውዋ ክኽእሉ ኣለዎም። እቲ ተቃዋሚ ናይ ሃገር እንድሕር ተኮይኑ፣ እንድሕር ተልዮም ሓንቲ ሃገር ኮምፒቲሽን ስለ ዝገብሩ፣ እቲ ቀንዲ ምዕብላ ዝኽእል እንታይ እዩ? ተቃወምቲ ምስ ዝህልውዋ እዩ። እቲ መንግስቲ ኣበርቲዑ ንክፅዕር ወይ ድማ ንኸይድቅስ ኩሉ ግዜ ሪማይንድ ዝገብሩ፣ ናቱ ጌጋታት መንገድታት እንድሕር ተልዩ ከዓ ነቲ መንገድታት ትኸዶ ዘለኻ ንህዝቢ ዘቃልሙን እዚ ከዓ ተቃወምቲ ክንብሎም ንኽእል። ብሕፅር ዝበለ እምበር ዘርዚርናዮ ሰዓታት እውን ኣቢልና ክንከይድ። ኦኬ፣ ናይ ኤርትራ ተቃወምቲ ድዮም ንዝብል መንገዲ፣ መጀመርያ ተቃዋሚ ክትከውን እንድሕር ትኾን፣ ሃገራዊ ክትከውን፣ ክብርታትካን ታሪኽካን ባህልኻን መሬትካን ህዝብኻን ምስ ተኽብር፣ ሃገራዊ እታ ሃገር እትጠልቦ ስታንዳርድ ምስ ተማልእ፣ ብድሕሪኡ ተቃዋሚ ክትከውን ትኽእል። ነዚ ከተማልእ እንድሕር፣ ነዚ ዘይተማልእ እንድሕር ትኾንካ ግን ተቃዋሚ ክትከውን ኣይትኽእልን ኢኻ። እንታይ ደኣ ብደገ እንድሕር ትመጽእ ዘለኻ ወራሪ ሓይሊ ደኣ ክትበሃል ትኽእል እምበር ተቃዋሚ ክትከውን ኣይትኽእልን ኢኻ። ተቃዋሚ እንድሕር ተኾይኑ ህዝቡ ዘፍቅር፣ ሃገሩ ዘፍቅር፣ ባንዴሩ ዘፍቅር፣ ታሪኹ ዘፍቅር፣ ዘኽብር፣ ነዚ እቲ ሃገር ክትጠልቦ ዝኽእል ስታንዳርድ ደማልእ፣ እዚ ሓደ ካብቲ ኣነ ነዛ ሃገር ከማዕብላ ኢሉ እዩ ተቃዋሚ ዝኸውን እኮ እምበር፣ ናይ ሓንቲ ሃገር ንኸጽድፍ ኢሉ ኣይኮነን ተቃዋሚ ዝኸውን። ነዛ ሃገርና ኣነ ተቃዋሚ ክኸውን ከለኹ፣ እዚ ፓርቲ ክምስረት ከሎ፣ ንሃገርና፣ ነዚ ሃገር እዚኣ ምዕባለ ለውጢ፣ ዝበለጸ ለውጢ ከምጻላ ይኽእል ኣነ ኢሉ እቲ ፓርቲ ክኸውን ዝኽእል ወይ ድማ ቪዥን፣ ራእይ ናይ ንጽር ዝበለ ራእይ ናይታ ሃገር ምስ ዝህልዎ፣ ነዚኣ እቲ ምስ ዘማልእ ተቃዋሚ ክኸውን ይኽእል እምበር፣ ከምዚ ሓደ ናይ ጎረቤት ጸላኢ ኮይኑ ምስኡ እንዳተጸጋዕኻ፣ ኣነ መሬት ክወርር ይመጽእ ንዝበለካ ጎረቤት ሃገር ወይ ድማ ወራሪ ሃገር ዝመጽእ ዘሎ፣ ምሳኻ ኮይነ ህዝቢ ከጥፍእ እየ፣ እቲ ባሕሪ ክወስድ፣ መሬት ክወስድ እንዳመጸ፣ ምሳኻ ኮይነ መሬትን ባሕርን ክወስድ እመጽእ ኣለኹ። ምስ ህዝቢ ወተሃደር፣ ህዝብኻ ኣሕዋትካ ከጥፍእ እንዳኸደ፣ ምሳኻ ኮይነ ህዝቢ ወተሃደር ናይ ኤርትራ ከጥፍእ እየ እንድሕር ትብል ተልዩ፣ እቲ ሃገር እዚኦም ህዝቢ እንድሕር ተጥፊእኻዮ፣ እቲ መሬት እንድሕር ተጥፊእኻዮ፣ እቲ ባሕሪ እንድሕር ተጥፊእኻዮ ሲ፣ እቲ ሃገር ደኣ ንስኻ ክትመርሓ ትደሊ ዘለኻ፣ ኣነ ተቃዋሚ ክትመርሕ ትኸይድ ዘለኻ ደኣ ንመን ኢኻ ክትመርሕ? እንድሕር እቲ መሬት ተተወሲዱ፣ እቲ ባሕሪ ተተወሲዱ፣ እቲ ዘሎ ሪሶርስስ ናይቲ ሃገር እንድሕር ተወሲዱ ሲ፣ እቲ ሃገር ደኣ ንመን እያ ክትከውን? እቶም ኣብኡ ዘለዉ ህዝቢ ከዓ ብኩናትን ብገለን እንድሕር ተጠፊኦም ሲ፣ እቲ ሃገር ደኣ ንመን እያ ክትከውን? ምክንያት እዚ እቲ ቀንዲ ሓደ ብርጌድ ንሓመዱ ናይ ኤርትራ ተቃዋሚ ከብሎ ዘይክእል ወራሪ ደኣ እምበር ተቃዋሚ ከብሎ ኣይክእልን እዩ። ኣርባዕተ ነጥቢ። ካልኣይ፣ ኣርባዕተ ነጥብታት፣ ሓሙሽተ ነጥብታት ክገልጸልኩም። ቀዳማይ እንታይ? ቪዥን የብሉ። እንታይ እቲ መጻኢ? እቲ ህዝቢ ንሱ ትደልዮ ዘሎ፣ ነታ ሃገር ክትከውን ዝደልያ ዘሎ ቪዥን ናቱ መጻኢ እንታይ እዩ? ክሊር ዝኾነ መጻኢታት እዚ ክሊር ዝኾነ ጎልስ የብሉን። ካልኣይ ሊደርሺፕ፣ መራሒ የብሉን። መራሒ እንድሕር ተኾንካ እኮ ንሓንቲ ፓርቲ ትመርሕ እንድሕር ተኾንካ፣ መጀመርያ መራሒ ዝበሃል ህዝቢ ምረጹ ንኸይበለ ህዝቢ ባዕሉ ምስ ዝመርጾ እዩ። እምበር ባዕልኻ ኮፍ ኢልካ መንበር ኣነ መራሒ እየ፣ ኣነ ሓላፊ እየ፣ ኣነ ከምዚ ክኸውን እየ፣ መርዓታ ጠጠው ኢልኩም ንዓዮ ባዕልኻ እታ ሳልሳይ ሪሶርስ ናትካ ከ እንታይ እዩ? እቲ ዓቕምታት ንስኻ ሲ ሓደ ውድብ ንክትከውን እዛ ዘላ። ራብዓይ ህዝቢ፣ ህዝቢ እንድሕር ተዘይስዒበ ዘሒዝካ ሲ ምስ መን ኮንካ ኢኻ ትመርሓ? ነየነይቲ ኢኻ ትኮን? እንታይ ደኣ ንስኻ ነቲ ሃገር ንክትሸይጥ ጥራሕ ኢኻ ትብል ዘለኻ እምበር እኮ መራሕቲ እንድሕር ትኾኑ ቆራፃት መራሕቲ ምርሑ ባዕሉ እቲ ህዝቢ ሓፍ ዘብሎ መራሒ እምበር፣ ኣብ ዱባይ እንዳገዛእኻ መሬት ኣብ ፍራንስ ገዛእኻ ኣብ ዱባይ ገዛ እንዳገዛእኻ ናይ ሰያት ገንዘብ ናብ ጅባኻ መራሒ ናይ ወይ ድማ ሓደ ተቃዋሚ ክኸውን እየ እንዳበልካ ንመጀመርያ ንክተታልሎ ትኽእል እንታይ ነቲ ሓድሽ ወለዶ ክትደናግሮ ትኽእል ክሳብ ናይ ትምህርቲ ንቕሓት ወይ ድማ ክሳብ እቲ ንዓኻ ክሳብ ዝፈልጠካ እዩ እምበር ዳርጋ ሎሚ ኩሉ ሰብ እንታይ ዕላማ እዩ ብርጌድ ንሓመዱ መን እዮም እቶም መራሕቲ እንታይ እንታይ ንገብሩ ኣለዉ ሰብ ሎሚ እንዳፈለጦ ዝኸደ ቅድሚ ሕጂ ኣዳናጊርኩምና ሆ ሆ ክትወድቕ ወይ ድማ ከምዚ ሕጂ ተደናጋፂ መሬታት ሓንፂፁ ፅርግያ ተቢሉ ገዛኣ ተፈሪሱ ተደናጋፂ ምዃን ዳኢ እምበር ወይ ድማ ንስኻ ተቃዋሚ ክገብረካ ዝኽእል ነገር ኣይኮነን። ንኤርትራ ጃ ንክትወፅእ ሳንክሽን ኣብ ሳንክሽን ንክፍጠር ድገበርካ ካብ ስደት ካብ ዝጅምር ካብ 2000 ኣትሒዝካ ኣብ ኤምባሲታት ናይ ሃገራት ኣብ ዘሎ ዓለም እንዳኸድካ ኤምባሲታት ኤርትራ ክዕጾ ኣለዎ። ክንዲ ሃገራዊ ኮንካ ኤምባሲታትና ኣብ ዝኾነ ናትና ፕሮቴክሽን ኤምባሲ ናትና ፕሮቴክሽን ስለ ዝኾነ ኤምባሲታትና ክኽፈት ክኽእል ኣለዎ። ኣብ ዝኾነ ሃገር ዝኸድናዮ ኤምባሲ ክህልወና ከሎ ክንመውት ንኽእል፣ ክንሓምም ንኽእል፣ ዝኾነ ነገር ከጓንፈና ዝከላኸለልና መን እዩ? እቲ ኤምባሲ ክህሉ ኣለዎ ደኣ ክትብል ኣለካ እምበር ኤምባሲ ክዕጾ ኣለዎ። ሃገርና ክትእገድ ኣለዋ፣ ዓድና ክትእገድ ኣለዋ፣ ክትዕጾ ኣለዋ፣ ክገይሽ የብሎምን፣ ክነግዱ የብሎምን፣ ንግዲ የብሉን እንድሕር ትብል ተኾንካሲ በየናይ መንገዲ ኢኻ ነቲ ሃገር መራሒኣ ወይ ድማ ሓላይ ናይ ህዝብን ሓላይ ናይቲ መሬትን ክትከውን ትኽእል? እዚ